مرمرة ناشنتي أب سبورت عالم كابزاتو 38 عامة تري أوطير زولو قدمي شنجعت ميسان شومنتن أو أولمبيك مكسيكو سيتي إز مرمران قد تصرم التتاو زنور ناي سبورت في تعميتات كن ليس واتا دنزاز عزوي حايل زمدهن توسيلهم تتعويتهم كفلتيو زي كعلمبر أين برن كتبل يتسقمي بز حايل زمدهنيت زيادة خال سبورت زيادة تاسي كدد مشكلة تخون كله أرمسترونغ نعسرت تعميتات حايل زمدهن ناوسد الزورم زورات أمزحتم عود كويني وات سلزنا دحر جزي قودو مستقلة زرخوا شلمتاتن كبرتاتن بحسب كحدقن كله نقدد المشكلات هدما تأمنتن تفتونتن كم زقودد جيروي أبصوت حوص أجري إذا نجرز بتوع كوازير أنت خنا أبجرز تصعد دحر صوت أبز تجبر مرمرة أبدون كركب تخيلي محبر ناي سبورت عالم بقون خفيفة زيرو تتصورنا تبكم زي عينة مرهينتات سلزلو نتوم أبدون مسترحو جزات مرهينتات صنحمود تتصعدي بغضبت كابكو السوغر مغلق كدس كلهم بخبيت نخوض صعنو سانيتات حليفون يحلفن الله سلام تخاتلتي كورال ميدا نلومي عفوليات في تعميتها سبورت هزنا لكم اتنازلنا مدب بسانكي بفلاتيهم زي فلات وسيلوم وتصنحو عدن زازعز ويدما حايل زمد هانيت كابكو السوغر مغلق أصدقاء تتصعدتين حزنا لكم اتنازلنا كسامود أتاتكاتتولن أبز مدب زلوكم ريتوات كتكافلنان نلابو Even the defeat are all part of this great club of it, and it's been an unbelievable goal. Thank you for that. كولوترا برقص حدا خابتون تويا سباتيو اتاون تاو زخون حايلن في شختان كولوترا نحن تخفل كبره خاليو بزخا زي ايفورياوي حدا كابتوم اب تاريخ بريمير ليج ازيوم تفوتو تصاوت خويني حليف تورمس ارسنال مان سيتي ليفربول كومون سلتيكس بحالا غانتات بلوز ناي صوتا غزي زحلف خون كله بزحت عبيت خبرتات تغوناصفه تصاوتايو بفلاي مستن عبيت خلابات عدي انجليز زحلفو ناي صوتا غزي ازي تذكريو يهون امبر اب غنبت 2011 تورا اب كتما مانشستر بتصاوتو لزنبره غزي نستأجد ترى نجارات أون تو مرمرة أبناء شنت مرمرة سلسترخبو نشد شورحي كابكو عصام مالات أجده متعزز زجرم ترى تسوسر كينا نسبيتو ما أن السبنة توهيلو كابستو هاي باكم زوسده بقالاتو تأمينه باولو غريرو أمون جزم سبورتنياتا زيف لسم تولو باولو غريرو مخانو زت حدث تايكون تنهم باير مونيك هامبورغ كومون أبز قربا جزيم كم فلامينغو إنترناشنال زعما سلا برازيل وجنات تسعة إذن أيدوبين كسي أبقى تشعر شومنتني قادمو غوريرو نهاغور بيرو نتي أبربعت عمت حنسب ذكر وانج علم وكيلو خساتف عبتو علم مدينيرو نتني 14 عمت هارتو كتر ود مهاغور بيرو عمت أري وانج علم نيوزيلاند كلتا بزيرو مسعر تساتف نتاب تيود الدر عرقاقزت اتزحزن قن نايدوبين رخبت أبستا قبر لمود نايدوبين فتنا نغوريرو عوانج علم كساتف زنور تسفا كم زبك عقبرو عسر ناي كوكين أبتناي تتصوتي مرمرة سلسترخبن 14 ورحي كاب صوتا خو سغري تاجده زمالت كانت ودر كم زملتو زحبري نيرو تتصوتي زمزو حقاو جلت مرمرة استرخبه ترى نجر اب بحلاو شاي بيرو بلوموز ستخوينو كونيلو كم زي وسدو مغوتو ولا كو مغوتو تقبالنا ترخبه اب قصلنت حقتات كم حيش مخانو بالمسمار على مخاو صره دوبينت اجدا دغفو بزد ما حقوتا غوريرو عوانج على مستاف بنينو ترفه غابرييل غابرييل باربوسا حدا كابتوم كعس اجري برازيل زنور وريات منسياتي نيرو اتي غابي جول تباهيل زفلت تصاطاي ب 2016 ناب انتر ميلان ببزح ገንዘብ እኳ ተጋዓዘ ኣብ ኤውሮጳ ግን ከም ትጽቢት ተገብረሉ ብቃት ከንጸባራ ኣይካለን ይሁን እምበር ናብ ወቆል ዓዱ ተመሊሱ ምስ ፍላሚንጎ ጻወታ ጀመረሉ ኣብ 291 ጻወታት 143 ኳሳሱ መስኪያት ምራኻብ ክልተ ግዜ ድማ ኮፓ ሊበርታዶረስ ክዕወት ንጋንቱ ብምራህ ነተወዲቑ ዝነበረ ናይ ጻወታ ግዜኡ ከም በሓድሽ ኣተንሶ ድሕሪዚ ከም በዓል ማንቸስተር ዩናይትድ ዝኣመሰለ ዓበይቲ ክለባት ክራኸብ ጀመረ እንተኾነ ግን ናብ ዓዲ እንግሊዝ ምግዓዝ ዝነበሩ ተስፋ ኣብ መጋቢት 2024 ብቁልጡፍ ኣብቅዐ ቢቢሲ ስፖርት ከም ዝበሎ ጋቢ ጎል ብሰንኪ ዝወሰዱ ሓይሊ ዝመድሃኒት ንኽልተ ዓመታት ካብ ጸወታ ኩዕሶ እግሪ ከርሐ ምዃኑ ተሓበሮ እዚ ወዲ 27 ዓመት መንእሰይ ነዚ ክሲ ነፂጉ ይግባይ ዳ ይበል እምበር
ክዕወት ኣይከኣለን። ብ8 ሚያዝያ 2023 ጅምር መቕጻዕቱ ድማ በዛ ሒዝናዮ ዘለና ዓመት 2025 ናብ ፀወታ ክምለስ ከም ዝኽእል ይሕበር። ሰሚር ናስሪ ዝበሃል ፈረንሳዊ መብዛሕትኡ ሰብ ዝሰማምዓሉ እንተኾይኑ ሓደ ካብቶም ብሉፃት ተካፈልቲ ኣብ ፕሪምየር ሊግ ዝነበሩ እዩ። እቲ ኣብ መስመር ምክፍፋል ተፃዋታይ ኣብ ኣርሰናልን ማንቸስተር ሲቲን ተፃዊቱ እዩ። ኣብ ዓዲ እንግሊዝ ኣብ ዝነበረሉ እዋን ድማ ብዙሕ ክብሪ ረኺቡ እዩ። እዚ ፈረንሳዊ ብቴክኒካዊ መዳይ ዝነበሮ ተውህቦ ኣብ ግዜ ንእስነት ሓደ ካብቶም በርቀመን ኣካፈልቲ ነይሩ። ኣብቲ ብ2017-18 ኣብ ናይ ቱርኪ ሱፐር ሊግ ምስ አንታሊያስፖር እናተፃወተን ከሎ እምበኣር እቲ ኣካፋሊ ብ2016 ተፈላለየ ቪታሚንን ማዕድንን ካብ ዝወስዶ ንላዕሊ ብብዝሒ ከም ዝወሰደ ተረጋገፀ። እቶም ጥረ ነገራት ብሒደት መጠን ዝፍቀዱ እኳ እንትኾኑ ሰሚር ናስሪ ግን ብልዕሊ 500 ሚሊ ሊትሮ ካብቲ ዓቐን ሓሊፉ ወሲዱ ተረኽበ። ኣብ ፈለማ ይግባይ ቅድሚ ምቕራቡ ን6 ወርሒ ዝኣክል ተኣጊዱ እኳ እንተነበረ ድሕሪ ይግባይ ምባሉ ግና እቲ እገዱ ናብ 18 ወርሒ ይወሰኸ። ዴኮ ኣብ ፖርቶን ባርሴሎና ኣብ ዝነበረሉ እዋን እዚ ኣብ ምክፍፋል ዝፃወት ፖርቱጋላዊ ተፃዋታይ ነቲ ቴክኒካዊ ውህበቱን ከፅርዮን ነቲ ትብዓት ዝመልኦ ናይ ምሃዝ ክእለቱ ገይሩ ንማእከል ናይ ሓንቲ ኣንጻሮም ትፃወት ጋንታ ከምዘየለዎ ብምግባር ብሉፅ ብቕዓት ዘንፀባርቕ ዝነበረ ተፃዋታይ ነይሩ። እዚ ናይ ቅድም ናይ ቸልሲ ተፃዋታይ ዝነበረ ብ2013 ናብ ናይ ብራዚል ክለብ ፍሉሚንዝ ቅድሚ ጥሮታ ምውፅኡ ከም ተፃዋተ ይፍለጥ። ኣብዛ ናይ ፍሉሚንዝ ተመለሰሉ እዋን ግና ንጥረ ነገራት ንምምርማር ከም ወኪል መሸፈኒ ኮይኑ ዘገልግል መግቢ ተመጊቡ ድሕሪ ምርካቡ ንሓደ ዓመት ተኣገደ። እቲ ዘሐጉስ ግና ዴኮ ነቲ መርመራን ዝገበረ ትካል ኣብቲ ዝገበሮ መርመራታት ጌጋታት ከም ዝገበረ ስለ ዝተኣመነ ፊፋ ነቲ እገዳ ክስርዞ እንከሎ ዴኮ ድማ ካብቲ ገበን ናፃ ተባሃለ። ሻሻይ አንድሬ ኦናና ናይ ርእሰ ምትእምማን ክእለቱን ካብ ካልኦት ሓለውልዳት ፍሉይ ዝገብሮ ናይ ብእግሪ ምፅዋት ብቕዓቱን ኣብ ዓይኒ ተዓዘብቲ ኩዕሶ እግሪ ከኣቱ ግዜ ኣይወሰደን። እዚ ካሜሮናዊ ኣቐድማ ኣቢሉ ምስ ኣያክስን ኢንተር ሚላን ፃወት ዝነበረ ብ2023 ድማ ናብ ማንቸስተር ዩናይትድ ብ47 ሚልዮን ፓውንድ ተሰጋገረ። ኣብ ለካቲት 2021 ግና አንድሬ ኦናና ኣብ ዝተገብረሉ መርመራ ናይ ሽንቲ ሓይሊ ዝህብ ባእታ ኣብ ደሙ ተረኽበ። በዚ ድማ ን12 ወርሒ ተኣገደ። ፍሮዝማይድ ዝበሃል ባእታ ሓደ ካብቶም ውጉዛ ዝኾኑ ጥረ ነገር ኮይኑ ኣብ ደሙ ተረኺቡ። ኦናና ከም ዝኣመሰለ ጥረ ነገር ብፍላጥ ከም ዘይወሰደን እቲ ነገር እቲ ምስቲ ሰበይቱ ትወስዶ ዝነበረ ናይ ጥንሲ ከይና ተሓዋዊሱ ኣደናጊሮም ከይከውን ንንጽህንኡ ተቓለሰ። እቲ ቤት ፍርዲ ነቲ ጉዳይ ብጽቡቕ እኳ እንተመርመሮ 9 ወርሒ ዝኣክል ግና ክእገድ ወሰነ። ሻውዓይ ፔፕ ጋርዲዮላ ሓደ ካብቶም ብዙሓት ክትዓዝ ዘለዓል ናይ ፔፕ ጋርዲዮላ ጉዳይ እዩ። ካብዚ ሓይሊ ዝህብ ክሲ 2 ሰዓት ናፃ ስለ ዝኾነ ዋላ ሓንቲ በደል ኣይፈጸመን። ይኹን እምበር እዚ ተግባር እዚ ብ2001 ዓመተ ምህረት ከም ዘስካሕክሕ ተግባር እዩ ዝረአ ነይሩ። እዚ ስጳኛዊ ተፃዋታይ ነበር ምስ ብሬሽያ ትበሃል ጋንታ ናይ ኢጣልያ ፃወት ኣብ ዝነበረሉ እዋን ናንድሮልን ዝበሃል ጥረ ነገር ኣብ ደሙ ብሓያል ኣናቦሊክ ስትሮይድ ስለ ዝተረኽበ ን4 ወርሒ ተኣገደ። ኣብቲ ግዜ እቲ ፔፕ ዝወሰዶ ጥረ ነገር ውጉዝ ምዃኑ ይፈልጥ ስለ ዘይነበረ እቲ ተፈርዶ መቕፃዕቲ ኣፋኺሱሉ እዩ። ድሕሪ 20 ዓመታት ብ2009 እቲ ቅድም ኣካፋሊ ዝነበረ ተፃዋታይ ካብ ኩሉ ክስታት ናፃ ከም ዝኾነ ተሓበረ። እቲ 50,000 ዩሮ መቕፃዕቱ ድማ ተሰዓረ። ሻምናይ ጃብስታም ከም በዓል ማንቸስተር ዩናይትድ ኤስ ሚላን ከምኡውን ፒኤስቪን ኣይድሆቨን ዝኣመሰለ ዓበይቲ ጋንታታት ምፅዋት ስሙ ሓፍ ዘበለን ብሉፅ ናይ ፀወታ ግዜ ዘሕለፈን እዩ። ስታም ሓደ ካብቶም ኣብ ግዚኡ ዝነበሩ ተኸላኸልቲ ዝበለፀ ክኸውን ከሎ 9 ዓበይቲ ዋናጩ ብጋንታ ደረጃ ዝተዓወተ እዩ። እንተኾነ ግን ብ2001 ስታም ኣብ ሰራኤ ናይ ኢጣልያ ኣብ ምስ ላዚዮ እናተፃወተ ልክዕ ከም ናይ ፔፕ ጋርዲዮላ ናንድሮን ዝበሃል ጥረ ነገር ኣብ ደሙ ስለ ዝተረኽቦን 5 ወርሒ ካብ ኩዕሶ እግሪ ተኣገደ። ስታም ተቃውሞ ኣቕሪቡ ክዕወት እኳ እንተኻእለ ን1 ወርሒ ዝኣክል ግን ኩዕሶ ካብ ምቕላዕ ተኣገደ። ታሻይ ኤድጋር ዴቪድስ እዚ ኔዘርላንዳዊ ሓደ ካብቲ ስልልየሉ ዝነበረ መነፅር ገይሩ ይፃወት ምንባር እዩ። ንሱ ጥራይ ዘይኮነ ግን ኣብ ናይ ፀወታ ኩዕሶ እግሪ ግዚኡ ቁፅሪ 1 ማልያ ተኸዲኑ እውን ከይተረፈ ከም ናይ ማእከል ኣካፋሊ ኮይኑ ተፃዊቱ ይፈልጥ እዩ። ዴቪድስ ሓደ ካብቶም ፍሉያት ተፃወቲ ኩዕሶ እግሪ ነይሩ። ኣብ ግዚኡ ካብ ዝነበሩ ፍሉጣት ተፃወቲ ኩዕሶ እግሪ ብሉፅ ዝነበረ ኣካፋሊ ክኸውን ከሎ ምስ ከም በዓል ኣያክስ፣ ባርሴሎና፣ ኤስ ሚላን፣ ጁቬንቱስ ከምኡውን ኢንተር ሚላን ዝኣመሰለ ኣብ ዓለም ውርያት ዝኾነ ጋንታታት ተፃወት እዩ። እዚ ኣብ ማእከል ሜዳ ፍሉይ ዝኾነ ተውህቦ ዝነበሩ ተፃዋታይ ልክዕ ከምቲ ኣብ ሃገራዊት ጋንታ ኔዘርላንድ ምስኡ ዝፃወት ጃምስታም ናንድሮልን ዝበሃል ስትሮይድ ተረኺቦ። እዚ ናይ ኣወንታዊ ውፅኢት መርመራን ዴቪድስ ኣብ ግዚኡ ኣዝዩ ዘሰንብድ እዩ ነይሩ። ኣብ ክልቲኡ ናይ ኤ ከምኡውን ናይ ቢ መርመራታት ኣወንታዊ ኮይኑ ስለ ዝተረኽበ ን16 ወርሒ ከይፃወት ቅፅዓት ትፅቢት እኳ እንተተገብረሉ ኣብ ቤት ፍርዲ ከይዱ ይግባይ ድሕሪ ምባሉ እቲ መቕፃዕቲ ናብ 4 ወርሒ ክወለሉ ክኢሉ። 10 ኣድሪያን ሙቱን እቲ ብ2004 ዝገበሮ መርመራ ነዚ ሮማንያዊ ተፃዋታይ
ኣብ ትሕቲ ባቡር ዝድርብን ኣብ ማዕከናት ዜና ዓብ ኣርእስቲ ዝኾነ ፍጻሜን እዩ ነይሩ። እዛ ኣጥቃዒ ኣብ 2003 ካብ ኢጣልያዊት ጋንታ ፓርማ ኣብ ናይ ክረምቲ መስርሕ ምስጋር ተጻወቲ ብ15 ሚልዮን ፓውንድ ናብ ምዕራብ ለንደን ተሰጋገረ። ሙቱ ሓደ ካብቲ ኣብ ግዜ ሮማን ኢብራሂሞቪች ዝተገብረ ናይ መጀመርታ ዓበይቲ ምስጋር ምዃኑ ንቸልሲ ናብ ትሕቲ በጽሑ መዲባ ዝነበረት ዕላማ ከሰጋግራ ካብ ዝኽእሉ ተጻወቲ ገይራ ሒዛቶ ነይራ። ኣብታ ቀዲማ ዝነበረት ዓመት ኣብ ሰራኤ 22 ሹታ ዘመዝገበ ዝወዲ 24 መንእሰይ ዓቢ ነገር ክገብረላ ትጽቢት ሕዲራትሉ ነበረት። ዝሕዝን ግና ሙቱ ናብ ቸልሲ ድሕሪ ምስጋሩ ምስ ኣብ ደሙ ተረፍ ናይ ኣቲ ኣቀዲሙ ዝወሰዶ ኮኬን ከም ዘለዎ ተፈልጠ። ድሕሪ ዘን 7 ወርሒ ካብ ኩዕሶ እግሪ ታገደ። እቲ ኣብ ፕሪምየር ሊግ ዝነበረ ውዕል ምስ ቸልሲ ድማ ተሰረዘ። ቸልሲ ነቲ ውዕል ምፍራሱ ካሕሳ ንምርካብ ነዊሕን ሕጋውን ቃልሲ እኳ እንተገበረት ክሳዕ እዚ ዕለት እዚኣ ግና ካብ ሙቱ 14.3 ሚልዮን ፓውንድ ክፍሊት ትጽበ ኣላ። 11 ዲያጎ ማራዶና እዚ ኣርጀንቲናዊ ብሉጽ ኮኸብ ኣብ ሃገሩ ወርቃዊ ወዲ እናተባህለ ብግዜ ንእስነቱ ዝግለጽ ዝነበረ ተጻዋታይ እዩ። ኣብ እግሩ ኩዕሶ ዘለዎ ምልክት ከም ዝኾነ ይኹን ተጻዋታይ ዘይኮነስ ኣዝዩ ፍሉይ ዝኾነ ክእለት ኩዕሶ ክቆጻጸር ይኽእል ነበረ። ማራዶና ኣብ ሙሉእ ናይ ጸወታ ግዚኡ ካብቲ ኣገደስ ፍጻሜታት ከም ዝርሕቕ ዝገብሮ ዝተፈላለየ ካብ ሜዳ ወጻኢ ምስ ዝጠውቁ ባህርያታት ነበርዎ። እቲ ቀንዲ ጸገማት ድማ ኣልኮላዊ መስተ፣ ኮኬይን፣ ወልፊ ጾታዊ ርክብን እዮም ነይሮም። በዚ ድማ 5 ዝተፈላለየ ዓይነት ኢፊድሪን ናይ ዝበሃል ጥረ ነገር ኣወንታዊ መርመራ ስረ ዝተረኽቦ ካብ ናይ 1994 ዋንጫ ዓለም ንገዝኡ ክኸይድ ብፊፋ ተሓበሮ። እቲ ምስቲ ኣቐዲሙ ብ1991 ብሰንኪ ወልፊ ኮኬን ን15 ኣዋርሕ ዝኣክል ዝተኣገዶ ደሚርካ ንኻልኣይ ግዚኡ ዘጋጠሙ ክስተት እዩ ነይሩ። ይኹን እምበር ማራዶና ሓደ ካብቶም ክሳብ ሕጂ ካብ ተጻወቱ ብሉጻት ተጻወቲ ኣብ ሃገሩ ኣርጀንቲና ከም ኣምላኽ ዝውሰድ ከምኡውን ኣብ ዓለም ሙሉእ ዝርከቡ ተጻወትን ኣፍቀርትን ኩዕሶ እግርን ክሳብ ሕጂ ዝምስክሩሉን ብሉጽ ተጻዋታይ ናይ መበል 20 ክፍለ ዘመን ካብ ምዃን ኣይተዓግተን። ንሱ ዘንቦር ኣሰር ኣብ ኩዕሶ እግሪ ድማ ንዘንቲ ዕለትና ዝዝከረ ይነብር ኣሎ። መበል 12 መጨረሻን ፖል ፖግባ ብንውሓት ናይ መቕጻዕቲ ግዚኡ ጸብለል ዝበለ እዩ። ሓደ ካብቶም ብሉጻት ናይ ማእከል ተጻወቲ ዝነበረ እዚ ፈረንሳዊ ተጻዋታይ ምስ ሃገራዊት ጋንታ ፈረንሳ ኣብ 2018 ዋንጫ ዓለም ከልዕል ዝኽኣለ እዩ። ናብ ማን ዩናይትድ ብ89 ሚልዮን ፓውንድ ካብ ዝፈረመላ ዓመታት ሒዙ ግና ብቕዓቱ ሙሉእ ክረክብ ተጸጊሙ ዝነበረ ተጻዋታይ እዩ። እቲ ዝበለጸ ናይ ጸወታ ዓመታት ምስ ጁቬንቱስ ኣብ ኢጣልያ እኳ እንተሕለፈ ድሒሩ ናብዛ ሴራኤ ክለብ ኣብ ዝተመልሰሉ ግን ጽቡቕ ነገራት ክጓንፉ ኣይከኣሉ። ፖግባ ናብ ጁቬንቱስ ኣብ ዝተመልሰሉ መስበርትን ካልእ ማሕበራዊ ጸገማትን ስለ ዘጋንፎ ከምቲ ዝድለ ብቕዓቱ ከንጸባርቕ ኣይከኣለን። ኣብቲ ግዜ እቲ ድማ ብኣካት ናይ ወዲሰብ ክፈሪ ዘይከኣል ቴስቶስትሮን ኣብ ኣካላቱ ስለ ዝተረኽበ በዚ ድማ ን4 ዓመት ዝኣክል ካብ ኩዕሶ እግሪ ክእለ ተፈርደ። እንተኾነ ነዊሕ ዝኸደ ናይ ይግባይ ፍርዳዊ መስርሕ ነቲ መቕጻዕቲ ናብ 18 ኣዋርሕ ከም ዝጎድል ገበሮ። ሎሚ ብኣራፍልያት ፍጻሜታት ስፖርት ዘቕርብናልኩም ትሕዝቶ ከምዚ ተኸታተልኩሞ ነይሩ። ካልኦት ምስ ሓይሊ መድሃኒታት ተሓዝ ክዝከሩ ይግብኦም እዩ ዝበልኩም ተጻወቲ ኩዕሶ እግሪ ኣለዉ እንተኾይኖም ኣብ ቦታ ኮመንት ትገድፉልና ክንጽበይና። ብኻልእ መደባት ኮራል ሜድያ ደጊምና ክሳብ ንራኸብ ሰናይ ቅነ።